ይኹን። እምበኣር ሎማዓንቲ እንሪኦ መልእኽቲ ስብከተይ ኣርእስቱ እምበኣር፣ ምሕረቱስ ኣብ ዘይግብኣኒ ስፍራ ኣእትዩኒ። እምበኣር ምሕረቱሲ ኣብ ዘይግብኣኒ ስፍራ የእትዩኒ። ንዓይ ምሕረት ግን ነዚ ዘገልግለኩም ዘሎ ትሪእዎ፣ ምሕረት እግዚኣብሔርሲ ኣብቲ ዘይግብኣኒ ስፍራ ኣእትዩንን ኣቐሚጡንን። እምበኣር እግዚኣብሔር ንዓና ንኹላህና ምሕረቱሲ ኣብቲ ዘይግብኣና ስፍራ ከእትወና እዩ። እግዚኣብሔር ዝተመስገነ ይኹን። እንታይ ስለ ዝገበርና? ምኽንያቱ መጽሓፍ ቅዱስ ክንሪኦ ከለና፣ ሰብ ብምድራዊ ነገር ብፍላይ ድማ ክንሪኦ ከለና፣ ዓስቢ እቲ ዝጸዓረሉ ነገር ንሓደ ነገር ዝወሃቦ። ሓቀይ? ኣነ ንስኻትኩምን ግና ወላ ሓደ ነገር ከይገበርና ከለና፣ ክርስቶስ ምሕረቱ ዘርጊሑ ንዓይን ንዓኻትኩምን ኣብታ ዝበለጸት ስፍራ ኣቦ እንታይ ገይሩና እዩ? የእትዩና። እግዚኣብሔር ዝተመስገነ ይኹን። የእትዩና። ቆሎሴ ምዕራፍ 1፣ ቆሎሴ ምዕራፍ 3 ጥቕሲ 1 መጺእና ክንሪኦ ከለና፣ ቃል እግዚኣብሔር ከምዚ ኢሉ እዩ ዘሎ። ደጊም ምስ ክርስቶስ ተንሲእኹም እንተ ኾይንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። ሜትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ። እምበኣር ህይወተይን ህይወትኩምን ኣብዚ ምድሪ እዚ ምስ ኣህዛብ፣ ምስ ዓለም፣ ምስ ሲስተም ናይ ዓለም እናተመላለስና ከለና፣ መጽሓፍ ቅዱስ ክዛረብ ከሎ፣ ምስ ክርስቶስ ሓንሳብን ንሓዋሩን ዝተሰወርኩም ሰባት ኢኹም ይብለና። ናብራና፣ ህይወትና ኣብ ምድሪ እዩ። ግን ንስኻትኩም ንዓለም፣ ንስጋ ዝሞትኩም ሰባት ኢኹም ይብለና ኣሎ። ብመንፈስ ምስ ክርስቶስ ግና ህያውያን ዝኾንኩም ኢኹም። ስለዚ ንስኻትኩም ብናይ ክርስቶስ ምሕረት፣ ብናይ ክርስቶስ ምድሓን፣ ብናይ ክርስቶስ ጸጋ ዳግም ህይወትኩም ኣብ ላዕሊ ዝተሰወረት ሰባት ኢኹም። እምበኣር ሰባት ክደልዩና ከለዉ፣ ሃሰስ ኢሎም ክረኽቡና ከለዉ ብስጋ እዮም ዝረኽቡና። ብመንፈስ ግና ካብኣታቶም ዝተፈለና ኢና። እቲ ምስጢር ኣነ ንስኻትኩምን ዝተሰወርና ሰባት ስለ ዝኾንና። ንዓለም እዚ ዕሽነት እዩ ክንዛረበሉ ከለና። ኣብ ቤት ኣምላኽ፣ ኣብ ማሕበር ኣምላኽ ኣነ ንስኻትኩምን እውን ደጊም እዚ ቃል እዚ ኣባይን ኣባኻትኩምን ህያው ምዃኑ ኣይነስተውዕሎን ኢና። ግን መጽሓፍ ቅዱስ ክዛረብ ከሎ፣ ሜትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። እምበኣር መጽሓፍ ቅዱስ ክዛረብ ከሎ፣ ካብ ምሕረቱ ዝተላዕለ ህይወተይን ህይወትኩምን ዝተሰወረት ስለ ዝኾነ፣ እንሓስቦ ነገር ምድራዊ ነገር ኣይኮንኩምን። ምኽንያቱ ንምድራዊ ነገር ንስኻትኩም ዝሞትኩም ሰባት ኢኹም ይብለና። እንታይ ኢና ክንሓስብ ይግባኣና? ሰማያዊ ነገር፣ ናይ ላዕሊ ነገር ክትሓስቡ ይግባኣኩም። ስለዚ ጳውሎስ ክዛረብ ከሎ፣ ሓሳብ ክርስቶስ ይሃልኩም ኢሉ። ምኽንያቱ ክርስቶስ ኣብዚ ምድሪ እዚ ክመላለስ እንከሎ፣ ክነብር እንከሎ፣ ሓሳባቱ፣ ዕላምኡ፣ ዕዮኡ ሓሳብ ኣቦ እዩ ዝገብር ነይሩ። ትሪእዎ ኣለኹም? እምበኣር ንሕና ኸዓ ሓሳብ ኣቦ ክንዓዪ ኢና መጺና። ሓሳብ ኣቦ ክንገብር ኢና ተገሊጽና። እዚ ንኸይንገብር ግን ኣይተቐበልናን ዲና? ከይንዓዪ፣ ሰማያዊ ነገር ከይንዓዪ፣ ሰማያዊ ነገር ከይንነብር፣ ሰማያዊ ነገር ከይንሓስብሲ ኣይተቐበልናን ዲና? ጳውሎስ እንታይ ኢሉ? ተቐቢልኩም ክንስኹም ስለምንታይ ከም ዘይተቐበልኩም ትኾኑ? ኤፌሶን ምዕራፍ 1 ጳውሎስ ክዛረብ ከሎ ጥቕሲ 4 ኸዓ፣ እቲ ብመንፈሳዊ በረኸት ብየሱስ ክርስቶስ ገይሩ ዝባረኸና ኣምላኽ እዩ። እምበኣር ብመንፈሳዊ በረኸት ድማ ዝተባረኽና ህዝቢ ኢና። ራእይዎ ሕጂ፣ እዚ ኩሉ እዚ ስለምንታይ እዩ ተዋሂብና? ንዓይን ንዓኻትኩምን ናጻ ብምሕረቱ። ዓስቢ ዘገልገልናዮ ኣይኮነን። ናጻ ህያብ ኣምላኽ ብወዱ ብየሱስ ክርስቶስ ገይሩ ንዓይን ንዓኻትኩምን ህያብ እዩ። እምበኣር ኣርእስቲ ስብከተይ፣ ምሕረቱ ኣብ ዘይግባኣኒ ስፍራ የእትዩኒ። ምሕረት ክርስቶስ ኣብቲ ዘይግባእ ሰማያዊ ስፍራ ዝፋን ኣቦ ኣብኡ የእትዩኒ። እሞ ንምንታይ ደኣ እሞ ሓደ ሓደ ግዜ ዘይግባኣና ክንሱ ዝግባኣና ከም ምዃኑ ኮይንና ክንዘራረብ እንሓስብ ምስ ኣምላኽ። ትፈልጡ ዲኹም? ኣምላኽ ይቕረ ይበለልና። ኣነ ኣብ ህይወተይ ንጎይታ ከገልግሎ ከለኹ፣ ምሕረቱ ዘርጊሕለይ ኣገልጊለ። ዓስቢ እቲ ዝገበረለይ ከወዳድሮ እንድሕር ኮይነ ግን፣ ካብ 100 ዜሮ ከማን ወላ ሓደ የብለይ። ብምድራዊ ዓስቢ ዘገልገልናዮ እዩ ዝወሃበና። ናይ ወርሒ ኣገልግሎትካ ናይ ወርሒ ደሞዝ ይወሃበካ። ንዓይ ደው ኢለ ዘገልግለኩም ዘለኹ ትርእይዎ፣ ቅንጣብ ዓስቢ ናይ ዝተዋሃበኒ መንፈሳዊ ኣገልግሎት ንኣምላኽ ክሕግዞ ኣይከኣልኩን። እቲ ዝዓዮን እቲ ዝገብሮን ቁንጣሮ ድማ ብምሕረቱን ጸጉኡን ተደጊፈ እየ ከማን ዝገብሮ። ገለ ሰባት ኣብ መጽሓፍ ቅዱስ ክንሪኦም ከለና ግን፣ ቁንጣሮ እቲ ዝገብርዎ ሰብ ክረኣየሎም ድዩ ወለስ ደስ ኢልዎም ንዝገብርዎ ነገር ምስ ኣምላኽን ዕቤቱን ከኣልነቱን ጸግኡን ኣወዳዲሮም፣ ኣነ እኳ እዚ ዝገበርኩ እየ ኢሎም ክዛረቡ ከለዉ ኢና ንርኢ። መጽሓፍ ቅዱስ ክንርኢ ኢና። ማቴዎስ 12 ካብ 17 18 ዘሎ ጽሑፍ እንድሕር ርኢና፣ እቲ ብነቢይ ኢሳይያስ እተባህለ ክፍጸም ከምዚ ዝብል፣ እንሆ፣ ዝሓረኽዎ ጊልያይ፣ ነፍሰይ ዝሰመረቶ ፈታውየይ፣ ኣብኡ መንፈሰይ ከሕድር እየ፣ ንሱ ድማ ነህዛብ ፍትሒ ከውጽኣሎም። እሞ ክርስቶስ፣ ናይ ክርስቶስ ቃል እዩ። እዚ ብነቢይ ኢሳይያስ ዝተዋህበ ጽሑፍ፣ ጎይታና የሱስ ክርስቶስ ድማ ዝዛረቦ ዘሎ ቃል፣ ብዛዕባ ህይወቱ ዝዛረብ ቃል፣ ነፍሱ ዝፈተወቶ፣ ኣምላኽ ኣብ ወዱ ክርኢ ከሎ፣ ነፍሱ ባህ ኢልዋ። ምኽንያቱ ክርስቶስ ወዱ ንኣህዛብ ምድሓን ክኸውን ብቑዕ ኮይኑ ስለ ዝተራእየ። እምበኣር ኣብዚ ክዛረብ ከሎ ቀንዲ ምስጢሩ ንሱ እዩ። ነህዛብ ፍትሒ ከውጽኣሎም እዩ። እሞ ፍትሒ ዝወጽኣልና ህዝቢ ኢና። ፍትሒ ኮነንሲ ህይወተይን ህይወትኩምን ምስ ክርስቶስ ኣብ ላዕሊ ዝተሰወረት ህዝቢ ኢና። ብደሙ ዝተዓደግና ህዝቢ ኢና። ዘይግባኣና ሰማያዊ ውርሻ ዝወረስና ህዝቢ ኢና። ንኣምላኽ ብምስጋና ንቐርቦ ዶ ይበዝሕ? ንኣምላኽ ብምጉርምራም እንድሕር ክንብል ኮይና ግን፣ ምስጋና ዝበሃል ናይ ሎሚ ዘመን ክርስትያን ጠፊእዎ። ብሓቂ ዝብለኩም ዘሎ፣ ሰማያዊ ሓሳብ፣ ሰማያዊ ራእይ ዘለዎ ናይ ኣምላኽ ሰብ ኣብቲ ባዶ ዝኾነትሉ መንፈሳዊ ምድረ በዳ ዝኾነ ስግኡ ክትከይድ ከላ ከማን ንኣምላኽ ክብሪ ዝህብ እዩ ዝኾነ። ኣነ ንስኻትኩምን ግና ኩሉ መሊእልና። ኣነ ንስኻትኩምን ግና ኩሉ ተዋሂብና። ግን ከምቲ ዝግባእ ንኣምላኽ ነስምሮ የለን። ሕጊ ኣምላኽ ዝረስዐ ወለዶ ኮይና ንመላለስ ኣለና። እቲ ምሕረቱ ኣባይን ኣባኻትኩምን ዝተዘርግሐ ሕጉ ንኽንርስዕ ገይሩና። ሕጊ ከም ዘይብልና ክርስትያን ኮይና ንመላለስ ኣለና። መጽሓፍ ቅዱስ ክዛረብ ከሎ፣ ሉቃስ ምዕራፍ 10፣ ሓደ መንግስቲ ኣምላኽ ክኣቱ ተኾይነ እንታይ ክገብር ኣለኒ ኢልዎ ንጎይታ። ጽሑፍ ከ እንታይ ይብል ኢልዎ? ጽሑፍ ከ እንታይ ይብል? ክልተ ሓሳባት ይብል። ብእግዚኣብሔር ኣምላኽካ ብምሉእ ሓይልኻን መንፈስካን ኣፍቅሮ። ንብጻይካ ድማ ከም ነፍስኻ እዩ። እዘን ክልተ ትእዛዝ እዚኣተን ጎይታ ሂቡ። ግን እዚ ሓደ ነገር ገይሩ። ከምኡ ግበር እዩ። ብህይወት ክትነብር ኢኻ ኢሉ። ብጻየይ መን እዩ? ብጻየይ መን እዩ? ተገርም ሕቶ እዩ ዝህቦ ዘሎ። ብጻይና መን እዩ? ዘጣቕዓና ድዩ ብጻይና? ኣጆኻ ዝብለና ድዩ ብጻይና? እወ፣ ናይ ዓለም ከምኡ እዩ። መንፈሳዊ ነገር ጽዋዕና ግና ሰባት ዘይደለዩኻ ዘይኮኑስ ንስኻ ዘይደለኻዮም እዩ እግዚኣብሔር ዝሓተካ። ኩሉ ተገይርልና ከብቅዕ ማሕበረ ኣምላኽ ዘይደለየትኒ፣ ኣገልጋሊ ዘይደለየኒ፣ ምእመን ዘይደለየኒ ኢልና ነጉረምርም። ስርዓት ጎይታ ግና ከምኡ ይኮነ። ህይወት ዝተኸፈለለይ ንሰባት ብዓቕመይ ንኽደሊ እምበር ዘይደለየትን ቤተ ክርስቲያን ክብል ኣይተጸዋዕኩን። ተኸፊሉለይ እቲ ዋጋ። ብምሕረት፣ ብናጻ ተኸፊሉለይ። መን እዩ ብጻየይ ኢልዎ? ሓደ ሰብ ከምዚ ኣጋጢምዎ፣ ከተርቲ ረኺቦም እንታይ ገይሮሞ ኢሉ ቀጥቂጦሞ። ሓደ ካህን በቲ ቦታ ክሓልፍ ከሎ፣ እዚ ካህን እዚ ርእይዎ፣ ኣላጊሱ ድማ ሓሊፉ ኸደ። እዚ ካህን እዚ ኣገልጋሊ፣ ብድሕሪኡ ዝስዕብ ዘሎ ኸኣ ለዊ ኢሉ። ለዋዊ ድማ ንኣምላኽ ዝተፈለየ ህዝቢ ማለት እዩ። ማሕበር ኣምላኽ ማለት እዩ። ክርስትያን ማለት እዩ። እዚ ኸኣ ቅርብ ኢሉ ምስ ረኣየ ኣይደንገጸሉን ከማን። ንሱ እውን ከምቲ ካህን ሓዲግዎ። ብድሕሪኡ ግና ሓደ ሳምራዊ ሰብኣይ መጸ ይብል መጽሓፍ ቅዱስ። እዚ ሳምራዊ እዚ ቅርብ ኢሉ ምስ ረኣዮ ብርቱዕ ድንጋጸ ነይርዎ። ካብ ልቡ ዝመንጨወ ድንጋጸ ነይርዎ። ገለ ስለ ዝገበረሉ ኣይኮነን። ጽባሕ ንግሆ ክኽሕሶ ስለ ዝደለየ ኣይኮነን። ለዋህ እዩ። እቲ ሳምራዊሲ ደንጋጽ ለዋህ እዩ። ከይገበርካሉ ክገብር ህርድግ ዝብል እዩ። እዚ ኸኣ ምልክት ጎይታና የሱስ ክርስቶስ። ናብ መዕረፊ ኣጋይሽ ወሰዶ ይብል። ብዘድልዮ ዘበለ ኩሉ ተኸናኸኖ። ዕዳኻ ኣነ ክበካ እየ እሞ እንካ እዚአን ተቐበለኒ። ብዘድልዮ ዘበለ ኩሉ ወድኣሉ። ተመሊሰ ድማ እንታይ ክገብረካ እየ? ክኽሕሰካ እየ። ትርእይዎ ኣለኹም? ብዘድልዮ ዘበለ ክግበረሉ ኣብቲ መዕርፎ ኣጋይሽ ዋሕስ ንሱ ኸይኑ። መን ብጻይካ ሕጂ? ትርእይዎ ኣለኹም? እዚ ሓታቲ ብጻየይ መን እዩ ኢልዎ። መን እዩ ብጻይና? ሓደ ነገር ክነግረኩም። ቤተ ክርስቲያን ክትዓብን ክትወድቕን ኣብ ኢድ ናቱ ህዝቢ ሂብዋ። ክትስስንን ክትበዝሕን ንኸይትበዝሕን ኣብ ኢድ ህዝቡ ሂብዋ። ባዕሉ ዝገብሮ ነይሩ እንተትኸውን ከይመተ፣ ባርነት ናይ ወዲ ሰብ ከይመሰለ፣ ኣምላኽነቱ ተጠቒሙ ዝፋኑ ኮይኑ ንሰብ ከልዕሎ ምኽኣለ። ግን ሓደ ነገር ክነግረኩም፣ ምሕረቱ ነቶም ዝወደቑ መላእኽቲ እኳ ኣየልዓሎምን። ምሕረቱ ግና ንኣዳም ኣልዒልዎ። ምሕረቱ ግና ንዓይ ንዓኻትኩምን ኣልዒልኒ። ኣየናይ ምሕረት ጎይታ? ግን ኣብ ማሕበር ኣምላኽ ክዛረብ ከሎ ከምዚ ኢሉ፣ እዚኣ ቃል እዚኣ ሕጂ ኩላህና ኣስተውዒልና ክንሪኣ። ማቴዎስ 12:30፣ ምሳይ ዘይኮነ መቐናቕንተይ እዩ ኢሉ። ምሳይ ዘይኮነ መቐናቕንተይ እዩ። ምስ ጎይታ ዘይኮነ፣ ምሳና ዘይኮነ፣ ምሳ ማሕበር ዘይኮነ መቐናቕንትና እዩ። መን እዩ ንሱ? ሰይጣን። ነቶም ንዕኡ ዝግዝኡ ዘለዉ፣ ኣብ ትሕቲኡ ዘለዉ ድማ ክሳዕ ናይ ጎይታ መንፈስን ሓይልን ዝቕበሉ መቐንቐንትና እዮም። እቲ ምሳይ ኮይኑ ዘይእክብ ከኣ ይዘሩ ኢልዎ። ሕጂ እዛ ቃል እዚኣ እየ ደልያ ዘለኹ። ምስኡ እናሃለና እንዘሩ፣ ዘይንእክብ፣ ዘይንዓዪ፣ ዘይንሃንጽ፣ ዕዮ ኣምላኽ እነባላሹ፣ ሓሳብ እግዚኣብሔር እነባላሹ። እንታይ ይብላ? ምሳይ እናሃለወ ግና ዘይእክብ። ኣይገርመኩምን እዚ ቃል? ምስ ኣምላኽ እናሃለኻ፣ ብምሕረቱ እናተንቀሳቐስካ ዘይእክብ እዩ። ዘይእክብ። መጽሓፍ ቅዱስ ክንርኢ ኢና። ሉቃስ ምዕራፍ 18። ህይወቶም ክርእይዋ ከለዉ፣ ብዝገብርዎ መንፈሳዊ ምንቅስቓስ፣ ጽድቆም ናቶም ኣገልግሎት ኮይኑ ዝስምዖም ክርስትያን ኣለዉ። ኣነ ግን ሎሚ ይብለኩም ኣለኹ፣ ጽቡቕ ጌርና ከነስተውዕሎ። ተገልገልካ ምሕረት እዩ፣ እንተሃብካ ምሕረት እዩ፣ ተበጻሕካ ምሕረት እዩ፣ ተደወልካ ምሕረት እዩ። ግዜ እንተሃብካዮ ንኣምላኽ ምሕረት እዩ። ካባኻ ዝኾነ ነገር የለን፣ ካባይ ዝኾነ ነገር የለን። እንታይ ደኣ? ምሕረቱ በዚሕለይ፣ ንኽምርከኽ ምሕረቱ በዚሕለይ፣ ኣብ ቤቱ ንኽመጽእ ምሕረቱ ተዘርጊሑ። ህዝቢ ኣምላኽ፣ ኣነ ስለ ዘለኹ ማሕበር ኣምላኽ ትስስን፣ ኣነ ተደየለኹ ማሕበር ኣምላኽ ትዕጾ ኣይኮነን፣ ኣይኮነን። ምሕረት ኣምላኽ በዚሕለይ ጥራይ እየ ደው ኢለ ዘለኹ። ገሊኦም ንሳቶም ብምህላዎም ጥራይ ንማሕበር ኣምላኽ ዓንዲ ኮይኖም፣ መሰረት ኮይኖም ደው ዘብልዋ ዝመስሎም ኣሎ። ኣነ ተደየለኹ ንርእሰይ፣ ምሕረት ኣምላኽ ግና ኣብታ ማሕበር ዝርግሑ። ከምዚ ኢልዎ፣ ኣብዚ ክንርኢ ከለና፣ ሓደ ፈሪሳውን ተጋውን ክልተ እዮም። እዚ ፈሪሳዊ እዚ ክዛረቦ ከሎ እንታይ ኢልዎ? ጥቕሲ 9፣ ንሓያሎ ጻድቃን ምዃኖም ብርእሶም ዝእመኑ፣ ንኻልኦት ግና ዝንዕቁ ዝነበሩ ድማ ከምዚ ምስላ መሎ። እምበኣር ምስላ ይዛረብ ዘሎ። ብገዛእ ርእሶም ክዛረቡ ከለዉ፣ "ኣነ እኳ፣ ኣነ እኳ" ዝብሉ፣ ንኻልኦት ግና "እዚ፣ እዚ" እንዳበሉ ክንዕቁን ከናሽዉን ዝኽእሉ ክርስትያን ኣለዉ እዩ ዝብል ዘሎ። ኣብ ማሕበር ኣምላኽ ኣለዉ ይብል ኣሎ። ተገልገልካ፣ ዓስብኻ ክበዝሓልካ ኣገልግል በሎ ነቲ ሓውኻ ሓፍትኻ። ተገልገልኩም፣ ክሕሸኩም ንዓኻትኩም። ህይወትኩም ተሃብኩሞ፣ ክሕሸኩም ንዓኻትኩም። ንስኻትኩም ስቕ እንተበልኩም፣ ንኣምላኽ ዘገልግልዎ ኣእማን እግዚኣብሔር ከተስዩ። ንስኻ ስቕ እንተበልካ፣ ንስኺ ስቕ እንተበልኪ፣ ንእግዚኣብሔር ዝዝምሩን ንእግዚኣብሔር እልልታ ዝህቡን ኣእማን ከተስዩ እግዚኣብሔር። ምሕረቱ ጥራይ እዩ ንዓይ ክዝምር ዝገብረኒ። ምሕረቱ ተረዲእኒ ጥራይ እዩ ክስዕቦ ዝገብረኒ። ስለዚ እዚ ብገዛእ ርእሱ ገለ ነገር ኣበርክቶ ስለ ዝገብር፣ ጽድቁ ላዕሊ ዝበጽሐት ኮይኑ ዝመስሎ ከምዚ ኢልዎ። እቲ ፈሪሳዊ ደው ኢሉ ብልቡ ይብል፣ እ? ሓውና ዘይሰምዖ ቃል እኳ ኢና ብልብና ንዛረብ። ትሪእዎ ኣለኹም? ሓውና ዝሰምዖ ነገር ኣይኮንና ንዛረብ። ከነግረምርም ከለና ሓውና ሓፍትና ዘይሰምዖ ድምፂ ኢና ንዛረብ። ግን እቲ ድምፂ እቲ ጎይታ ይሰምዖ እዩ እስከ በሉ። እቲ ብልብና እነግረምርሞ ነገርሲ ጎይታ ይሰምዖ እዩ። እቲ ሓወይ ሓፍተይ እኳ ኣይትሰምዓንን እያ ኢለ ስሊኣ ዝሓሚ፣ ብልበይ ዝሓምያ ነገርሲ ጎይታ እኳ እንታይ ይገብሮ እዩ? ይሰምዖ እዩ። እምበኣር እዚ ሓማይ ፈሪሳዊ ደው ኢሉ ብልቡ፣ "ወኣምላኽ፣ ኣኣብ ሰሙን ከክልተ መዓልቲ ይጸውም፣ ካብ ኩሉ ገንዘበይ ከኣ ዕሽር ኣውጽእ። ከምቶም ካልኦት ሰባት ከተርቲ፣ ዓመጽቲ፣ ዘመውቲ ወይ ከምዚ ተጋዊ እዚ ስለ ዘይኮንኩ እመስግነካ ኣለኹ ኢሉ። ምሕረት ኣምላኽ ተረዲእዎ፣ ንምሕረት ኣምላኽ ዘኪርዎ ኣይዘከሮን። ኣነ ጸውም፣ ዕሽር እህብ፣ ነብሳት ይበጽሕ፣ ገለ ነገር ደዊለ ደሃይ ይገብር፣ ብዘድልዮም ዘበለ ይምልኣሎም። ጽድቀይ እዚ እዩ። ዘእትወና መንግስቲ ኣምላኽ እዚ እዩ። ከምዚ ተጋዊ እዚ እኳ ኣይኮንኩን ኣነ ኢሉ። እዚ እኳ ትሪኦ ዘለኻ ዓመፀኛ እዩ ኢሉ። እዚ ትሪእዎ ዘለኻ እዚ መታለሊ እዩ ኢሉ። ኣነ ግና ከምኣታቶም ኣይኮንኩን ኢልዎ። ኣብ ቅድሜኻ ኣነ ብቑዕ ሰብ እየ ኢልዎ። ኣብ ቅድሜኻ ኣነ ንጹህ ሰብ እየ ኢልዎ። ኣብ ቅድሜኻ ኣነ ጻድቕ ሰብ እየ ኢልዎ። ከምዚኣቶም ኣይኮንኩን ኢሉ። ምሕረት ኣምላኽ ሰኣን ምዝካር። ምሕረት ኣምላኽ ሰኣን ምዝካር። እዚ ተጋዊ እዚ ክዛረብ ከሎ ግና ንኣምላኽ ቋሕ ኢሉ እኳ ክጥምቶ ኣይደፈረን እዩ መጽሓፍ ቅዱስ። እዚ ተጋዊ እዚ ብኣሕዋቱ ንዑቕ እዩ። እዚ ተጋዊ እዚ ብኸባቢኡ ንዑቕ እዩ። እዚ ተጋዊ እዚ መንግስቲ ኣምላኽ ክኣቱ ኣይግብኦን እዩ ዝበሃለሉ ሰብ እዩ። ከምኡ እዩ ዝበሃል። ንሱን ልቡን ምስ ኣምላኽ ግና ካልእ ሚዛን እዩ ዘለዎ። ኣምላኽ ነዚ ተጋዊ እዚ ክሪኦ ከሎ ግና ካልእ ኣዒንቲ እየን ዘለዎ። ከምቲ ሰባት ዝርእይዎ ከምኡ ኣዒንቲ የብሉን እግዚኣብሔር። ክነግረኩም ኣሕዋተይ፣ ከምቲ ሰባት ንዓኻ ዝርእዩኻ፣ ከምቲ ሰባት ንዓኺ ዝርእዩኺ፣ ከምኡ ኣይኮነን ዘለዎ ኣዒንቲ ኣምላኽ እዩ። ምሕረቱ ኩሉ ግዜ ዝተዘርግሐ እዩ ማለት። እቲ ተጋዊ ግና ኣብ ርሑቕ ደው ኢሉ፣ "ንዓይ ንሓጥእ መሓረኒ" እናበለ ኣፍ ልቡ ይወቅዕ ነበረ እምበር፣ ዓይኑ ናብ ሰማይ ቋሕ ከብል እኳ ኣይደፈረን። ርእሱ ልዕል ዘብል ኩሉ ይዋረድ፣ ርእሱ ዘትሕት ግና ልዕል ይብል እዩ እሞ። እዚ ሓለፋ እቲ ጸዲቑ ናብ ቤቱ ከም ዝወረደ ይብለኩም ኣሎ። እምበኣር እዚ ተጋዊ ሓለፋ እቲ ፈሪሳዊ ጽድቂ ረኺቡ። ሓለፋ ካብዚ ፈሪሳዊ ኣብ ቅድሚ እግዚኣብሔር ሞገስ ረኺቡ። ሓለፋ ኢድ እግዚኣብሔር፣ ምሕረት እግዚኣብሔር ተዘርጊሑ። ብሓቂ ፍቕሪ ኣምላኽ ኣለና ዶ? ብሓቂ ፍቕሪ ኣምላኽ ኣለና ዶ? ብሓቂ ዝብለኩም ዘለኹ፣ እዚ ቃል እዚ ንህይወተይ እየ ዝሰብኮ ዘለኹ። ሃዋርያ ፍቕሪ ኣምላኽ ተረዲእዎም፣ ኩሉ ነገር ገዲፎም፣ ዝኾነ ነገር መመዛዘኒ ከይገበሩ ንጎይታ ኣገልጊሎሞ። ኣባይን ኣባኻትኩምን ክበጽሕ እዚ መስዋእቲ ከፊሎም ንሳቶም። ኣነ ንስኻትኩምን ንደቅና ወለዶና፣ ንናትና ወለዶ ኣብነት ክንኸውን ዘይንኽእል ህዝቢ ንኸውን ኣለና። ኣይኮነን ን2000 ዓመተ ምህረት ዝሳገር ናይ እምነት ሓይሊ ቃል ከነገልግል፣ ንናትና ህፃናትና ወለዶና እምነት ከነመሓላልፍ ዘይንኽእል ደንዚዝና ንርከብ ኣለና። ክሳዕ ኣበይ ንኣምላኽ ነፍቅሮ? ክሳዕ ኣበይ ንኣምላኽ ነፍቅሮ? እዚ ቃል እዚ ምስ መጻኒ ብሓቂ ነቢዐ። ስጋዕ ኣበይ ኢና ንጎይታ ነፍቅሮ? ስጋዕ ኣበይ? ቤተይ ምስ ኣዳለኹ ሓንሳብ ጽናሕ፣ ቤተይ ምስ ኣዳለኹ ሓንሳብ ጽናሕ፣ ደቀይ ምስ ኣለኹ ሓንሳብ ጽናሕ፣ ምድራዊ ነገራተይ ምስ ዓየኹ ሓንሳብ ጽናሕ፣ ስለ ህዝበይን ምድረይን ምድራዊ ነገር ምስ ሰሰነለይ፣ እዚ ኳን ኢና ንብሎ ዘለና ናይ ሎሚ ኣመንቲ። ግዜና፣ ኣገልግሎትና፣ ሓይልና፣ ገንዘብና ንጎይታ ሓንሳብ ጽናሕ ኢልናዮ። መጀመርታ ዘሪዕናዮ ኣይንፈልጥን። ቀዳምነት ንኣምላኽ ሂብናዮ ኣይንፈልጥን። ተቢዐ ዝሰብኮ ስብከት እዩ። የለን፣ የለን፣ ናይ ሎሚ ክርስትያን የለን። ምድራዊ ነገራትካ ኢኻ ትመልእ፣ ትርፊ ኢኻ ንጎይታ ትህቦ። ኣብ ሰሙን ክንደይ ሰዓታት ንጎይታ ንህቦ? ብርግጽ ውሉድ ኢና። ብርግጽ ምሕረት እግዚኣብሔር ዘርጊሕልና ኣብ ዝፋኑ ኣቲና ኢና። 100 ካብ 100። ግን ሓደ ነገር ከመሓላልፈልኩም፣ ኣብ ውሽጠይ መንፈስ ቅዱስ ኮይኑ ዝዛረቦ ቃል እዩ ብሓቂ። ዓስቢ ህይወትና ግና ክንሓፍስ ኢና። ናይ ነፍሲ ወከፍ ዓስቢ ክንቅበል ኢና። መጽሓፍ ቅዱስ እዩ እዚ። ዓስቢ ፍቕርና ክንቅበል ኢና። ዓስቢ እምነትና ክንቅበል ኢና። ዓስቢ ምእዛዝና ክንቅበል ኢና። ዓስቢ ግብርና ድማ ክንቅበል ኢና። ዓስቢ ኣሎ። ብዙሕ ግዜ ሰባት ንኣምላኽ ገንዘብ ስለ ዝሃብዎ፣ ክትባረኽ ኢኻ ስለ ዝበሎ ገንዘብ ዝጽበ ሰብ ኣሎ። ግን እግዚኣብሔር ዓስቢ ናይቲ ዝሃብካዮ ክኸፍለካ እዩ። ኣዒንቲ ልቦናኻ ተተኸፊቱ። ከመይ ገይሩ? ብሰላም የንብረካ፣ ብጥዕና የንብረካ፣ ነዊሕ ዕድመ ይበካ፣ ንውሉድካ ንቤትካ ይጋርደልካ። እግዚኣብሔር ዓስቢ ዝህብ ኣምላኽ እዩ። ብርግጽ ዓስቢ ኣሎ እዩ። እግዚኣብሔር ንትገብርዎ ነገር ዓስቢ ኣለዎ። ዕሽር ተሃብኩም ንዓኹም፣ ግዜኹም ንኣምላኽ ተሃብኩም ንዓኹም። ንእግዚኣብሔር ዝስገደሉ መዓልቲ እሙናት እንተኾንኩም ንዓኹም። ንእግዚኣብሔር ኣይተጉድልሉ፣ ኣይትምልእሉ፣ ኣየጉድለሉ፣ ኣይምልኣሉ። እግዚኣብሔር እግዚኣብሔር እዩ። ንሱ ህያው እዩ ኩሉ ግዜ። ንሱ ህያው እዩ እግዚኣብሔር። ኣብ ማሕበር ኣምላኽ ኮይና በታ ማሕበር ኣምላኽ እንኸስስ ወለዶ በዚሕና። ዝተገበረለይ ሰብ ኳን እዩ። ምሕረቱ ዝተዘርግሓለይ ሰብ ኳን እዩ። ሰብ ንማሕበር ኣምላኽ ዝኸስስ ንጎይታ እዩ ዝኸስስ። እታ ማሕበር ናይ መን እያ? ናቱ መታን ክትኸውን እዩ ብገዛእ ደሙ ዝዓደጋ፣ ዘጥረያ። ኣሕዋተይ፣ ሓደ ሓደ ግዜ እግዚኣብሔር ብዝሃበካ ምሕረትን ጸጋን ደሃይ ኣሕዋትካ ክትፈልጥ ኢልካ ተደወልካ፣ ልብኻ ዝሰብር ሓሳብ እዩ ዝህበካ። ክርስትያን ድዩ ተረዲእዎ ድዩ ስጋብ ትብል ይገብረካ። ኣነ እውን እኮ ከምኡ ሓወይ፣ ጸጋ ተበዝሓለይ እኳ ደሃይ ኣሕዋተይ ዝገብር፣ ምሕረቱ ምስ በዝሓለይ እኳ ደሃይኩም ዝገብር። ሪስፔክት ንማሕበር ኣምላኽ ዶ ንሱ ገይርዋ እዩ? ኣይጠዓመንን ሎማዓንቲ ከይመጽእ ኢለ ሓደ መዓልቲ ንጎይታ ዶ ሓቲትዎ ይፈልጥ እዩ? ኣሕዋተይ፣ ንዓይ ኣይኮነን እኮ ኣቴንዳንስ ዝገብር። ብሰላም ንሃኒ ንበረኸት ንሚልካ ንኮኾብ ኣይኮነን ሰብ ኣቴንዳንስ ዝገብር። ንቅዱሳን ኣይኮነን ኣቴንዳንስ ዝገብር። ሎማዓንቲ ዘይምምፀይ ምሕረት ግበሩለይ ዝብል እኳ ንጎይታ እዩ። ኣብ ድሌቱ ይኸይድ፣ ኣብ ደስ ዝበሎ ይመጽእ። ድሕሪ ክልተ ሰሙን ተደዊልካሉ ሽዑ ከጭበርብር ይፍትን። ኣሕዋተይ፣ ዓስቢ እቲ ንገብሮ ነገር ክንክፈሎ ኢና። ተገልገልና ይሕሸና፣ ተዓየና ይሕሸና። ተዓየናን ተገልገልናን ይሕሸና። ዋጋ ክንከፍል ዝግብኣና እዩ ነይሩ፣ ዋጋ ግን ኣይንኸፍልን ኢና። ነታ ናይ ቀዳም ኣገልግሎት ከማን ዋጋ ምኽፋል ኣቢና እዩ ንጎይታ። ሓቂ እንደ ኣሕዋተይ? ከም ሓቂ ነታ ናይ ቀዳም ዘላ መንፈሳዊ ኣገልግሎትና ክንብል ምድራዊ ነገር ክንሕረሞ እዩ ዝግብኣና። ግን ኩላህና ከምኡ ንገብር ኢና። ስጋዊ ነገር ተታሒዝና። እታ ናይ ቀዳም ውሑድ ሰዓታት ንእግዚኣብሔር ክንስዋኣሉ፣ ኣብ ቅድሚ እግዚኣብሔር ቆጸራ ዝሓዝናያ መዓልቲ ከማን እግዚኣብሔር እሙናት ኣይኮናን። እግዚኣብሔር ክበጽሓካ ተደልዩ፣ እግዚኣብሔር ክባርኸካ ተደልዩ፣ ንስኻ ብዝገበርካዮ ጥበብ ጥራይ ኣይኮነን እግዚኣብሔር ዝበጽሕ። ኣይኮነን። ኣሜን። ሓደ ቃል ኣብዚ ከመሓላልፎ ዝደሊ ነገር ኣሎ። እግዚኣብሔር ዝተመስገነ ይኹን። ዓስቢ ፍቕሪ ክንቅበል ኢና። ገለ ቃል ክበኩም። ኣብ ሉቃስ ምዕራፍ 7:47 ከምዚ ዝብል ቃል ኣሎ። ስለዚ ብዙሕ ስለ ዘፍቀረት ንዓኣ ብዙሕ ሓጢኣት ተሓዲግላ እብለካ ኣለኹ። እቲ ሒደት ዝሕደገሉ ኸኣ ሒደት እዩ ዘፍቅር። ኣብዚ ክዛረብ ከሎ ጎይታና የሱስ ክርስቶስ ብዛዕባ ማርያም እዩ። እዛ ኣብ ሓጢኣት ትመላለስ ዝነበረት ማርያም ኣደ ጎይታና የሱስ ክርስቶስ ኣይኮነትን። ንሰማዕቱ መታን ትኽክለኛ ክንመሃር ኣለና። እዛ ማርያም እዚኣ ማርታን ኣልኣዛርን ዝበሃሉ ኣሕዋት ዘለውዋ እያ። ኣብ እስራኤል ከም ሓንቲ ሓጢኣትን ኣመንዝራን እትፍለጥ ሰበይቲ እያ። ጎይታና የሱስ ክርስቶስ ናብ ቤት ስምዖን ምስ ኣተወ፣ ስምዖን ገለ ነገር እኳ ኣይገበረሉን። ገለ ነገር ኣይገበረሉን፣ ኣይገበረሉን። ጎይታ ኣትይዎ ናብ ቤቱ ከብቅዕ ገለ ነገር ኣይገበረሉን። ምሕረቱ ዘርጊሕልና ናብ ውሽጢ ቤትና ክኣቱ ከሎ ገለ ነገር ከይገበርናሉ ትም ኢልና ንጓዓዝ ህዝቢ ኳን ኢና ንበዝሕ። እዛ ኣመንዝራ ሓጢኣት ሰበይቲ ማርያም ግና ሓደ ነገር እያ ገይራ። ዘለዋ ዘበለ ኩሉ ኣኻኺባ ናብ ቤት ስምዖን መጽያ። ነቲ ቅዱስ ዝኾነ ጎይታ ገለ ነገር ዘይተገብሮ፣ ብዓቕማ ግና ገለ ነገር ክትገብረሉ ደልያ። ቤት ብዓቕማ እስከ በሉ፣ በቲ ዘለዋ ክእለት እስከ በሉ፣ በቲ ዘለዋ ጸጋ ንጎይታ ገለ ነገር ክትገብረሉ ደልያ። ጸጋ እንታይ እዩ? ልባ ሰይራቶ። ማንም ሰብ ክወስደልካ ዘይክእል ጸጋኻ ልብኻ ምስባር። ትፈልጡ ዲኹም? ብሓቂ እዚ ሰብኣይ እዚ ጻድቕ ነይሩ ተትኸውን፣ እዛ ሰበይቲ እዚኣ ትትንክፎ ዘላ መን ምዃና ምፈለጠ ነይሩ። እወ፣ ልቡ ዘይሰበረ ስምዖን እዩ ዘሎ። ልባ ዝሰበረት ማርያም ግና ኣብኡ ኣላ። ንብዓታን ልባን ጨጉራን ቅዱይ ዘይትን እተፍስስ ሰብ ግና ተረኺባ። እሞ ንጎይታ ኣፍቂራቶ ዶ? ብዙሕ ስለ ዘፍቀረት ብዙሕ ተሓዲግላ። ዓስቢ ፍቕሪ ትወሃቦ ብግዲ። ዓስቢ እምነትና። ብዙሕ ግዜ ነዛ ቃል እዚኣ ኣብ ብዙሕ መጽሓፍ ቅዱስ ንርኢ ኢና። ገለ ኣብነት ክህብ። ረሃብ። እዛ ሰበይቲ እዚኣ ኣህዛብ እያ። ግደ ዘይግባኣ ኣብ ደቂ እስራኤል። እምነታ ግና ግደ ክትወስድ ገይርዋ። ኬድኩም ከተንብብዎ ይሓይሽ። ንኣምላኽ ይኹን። እታ ደም ካብ 12 ዓመታት ሒዙ ደም ዝፈሳ ዝነበረ ሰበይቲ፣ እምነትኪ ኣሕወየትኪ። እምነትና ዓስቢ ኣለዎ። እምነታ እንታይ ገይርዋ? ፈዊስዋ። ካሌብን እያሱን ካብ ምድሪ ግብፂ ዝወፁ ልዕሊ 3 ሚልዮን ደቂ እስራኤል ኣብ ምድረ በዳ ክጠፍኡ ከለዉ፣ እዞም ክልተ ሰባት እዚኣቶም ግና ነቶም ኣብ ምድረ በዳ ዝተወልዱ ሒዞም ካብ ብእምነቶም ዝተላዕለ ሓይሊ ነታ ምድሪ እንታይ ገይሮማ? ወሪሶማ። እግዚኣብሔር ዝተመስገነ ይኹን። ስለዚ እምነትና እምበኣር፣ ዓስቢ እምነትና እንቕበሎ መለኮታዊ ሓይሊ ናይ እግዚኣብሔር ኣሎ። ዓስቢ ግብርና፣ ዓስቢ ግብርና እንታይ እዩ? ኣብዚ ከርእየኩም። ግብሪ ማለት ብሓደ ነገር ንስኻ ቅኑዕ ድዩ ዘይቅኑዕ ብዘይገድስ፣ መንፈሳዊ ሕልና ተረዲእካ ካብ ውሽጢ ልብኻ እትዓዮ ነገር እዩ። ሓደ ካብዚ ኣብነት እንወስድ ጳውሎስ እዩ። ጳውሎስ ብዛዕባ ቅድሚ ምድሓኑ ዝገብሮ ዝነበረ ምስዳድ ክዛረብ ከሎ፣ ኣብ ሕልናይ እንታ ዘይነበረኒ ሰብ እየ። በኣር ዘገልግሎ ዝነበረ ግብሪ ኣገልግሎት ኣብ ሕልንኡ ኣበር ዘይነበሮ እንታ ዘይነበሮ፣ ጎይታ ምስ ረኣዮ ግና፣ እዚ ንዓይ ሕሩይ ኣቕሓ እዩ። ዓስቢ እምነት ግብሩ ኸኣ ዓቢ ጸጋ ክቕበል ከሎ ንሪኦ። ዓስቢ ምእዛዝና፣ ዓስቢ ምእዛዝና ዘፍጥረት 22 ብዛዕባ ኣብርሃም እንድሕር ኬድና፣ ተፍቅረኒ እንተ ኾይንካ ኢልዎ፣ ነቲ እትፈትዎ ወድኻ ሰውኣለይ። ምእዛዝ ማለት እትፈትዎ ነገር ክትስውኦ ከለኻ እዩ። ትሪእዎ ኣለኹም? ንኣምላኽ ምእዛዝ ማለት ንስኻ እትብህጎ፣ ካብ ህይወትካ ክርሕቐካ ዘይትደልዮ ነገር ክትስውኦ ንኣምላኽ ኢልካ እዩ። ሓደ ነገር ክነግረኩም፣ ዓንቶይ ተንክየ ነይረ። እቲ ንኣምላኽ ዘይንእዘዞ ንደቅና ክንእዘዝ ክንብል ኢና። እቲ ንኣምላኽ ዘይንእዘዞ ስጋዊ ነገራትና ክንእዘዝ ክንብል ኢና። እቲ ንኣምላኽ ዘይንእዘዞ ናይ ምድራዊ ሃብቲ ክንእክብ ክንብል ኢና። ኣብ ዘመን እዚ እቲ ኣነ ዝብል ዋላ ክርስትያን ክሪኦ ከለኹ ዘይምእዛዝ ዝመጽእ እንታይ እዩ እንድሕር ኢልክን፣ ረብሒ ስግኡ ክገብር። ግዜ ስለ ዝሰኣነ ኣይኮነን። ኩሉ ግዜ ዝዛረባ ቃል ክዛረባ። ብምድራዊ ናይ ስራሕ ግዜና ኣብ ሰዓትና ኢና ንርከብ። ስለምንታይ? ተበንቂርና ክንጓሓፍ ከም ምዃንና ስለ ንፈልጥ። ማሕበር ኣምላኽ ግን ብምሕረት ጼርና ዝኸይድ ኣምላኽ ስለ ዝረኸብና። ንመን ኢልና ኢና ቤት እግዚኣብሔር ንመጽእ? ሓደ ነገር ክበኩም፣ እምነት ከእትወልኩም እየ ዝደሊ። ንዓይ ከምኡ ስለ ዘለማመደኒ። ወላ ሓደ ሰብ ይኹን፣ ንሓደ ሰብ ኢልኩም ኣብ ግዜኹም ተረኸቡ። ጎይታ ብኸምኡ እዩ ጸዊዕካ፣ ብኸምኡ እዩ ዝፈልጠካ። ሃሌሉያ። ኣምላኽ ብብዝሒ ሰባት ኣይኮነን ንዓና ዝድርተና፣ ብውልቀይ እዩ ዝድርተኒ፣ ብውልቅኹም እዩ ዝድርተኩም። ትፈትዎ ነገር ሰዊእኻ ንጎይታ ልዕሊ ማንም ከም ተፍቅሮ ኢኻ ክትስዋኣሉ ዘለካ። ግን ትርፊና ሂብና። ሓደ እምነት፣ ሓደ ቃል እምነት ክነግረኩም። ሓንቲ ሰበይቲ ሓንቲ ሳንቲም ኣውዲቓ። ካብዚ ዝበዝሕ ክትህቢ ትኽእልን ዝብሉ ኣብ ከባቢኣ ብዙሓት ኣለዉ። ጎይታ ግና ክሪኣ ከሎ ሓደ ነገር እዩ። እዛ ሰበይቲ እዚኣ ካብ ኩላትኩም ዝበዝሐ ህያብ ዝሃበት እያ። ከመይ ኢላ? ካልእ ካብ ዘለዎም እዮም እንታይ ዝገበሩ? ዝሃቡ። ንሳ ግን ዘለዋ ዘበለ እያ ኣካፊላ ሂባ። ቀጻሊ ዝሰብኮ፣ ክሰብኮ ኸኣ ዝደሊ፣ ክሓድጎ ዘይደሊ ነገር ንእግዚኣብሔር ብግዜኻ እሙን ምዃን። ሰብ እኳ ዘንጸርጽር ተደንጊኻዮ፣ ንስኻትኩም ምሽ ተንጸርጽሩ ኢኹም ሰብ ተደንጊኩም? ምሕረትካ ክሓስቦ ከለኹ፣ ለውሃትካ ክግምታ ከለኹ፣ እሞ ከምዚ ክንስና ንማሕበር ኣምላኽ፣ ነታ ክርስቶስ ብገዛእ ደሙ ዝዓደጋ ማሕበር፣ ቅንጣብ ኣበርክቶ ኣብ ቅድሚ ኣምላኽ ዘይገበርና ክንስና፣ ንማሕበር ኣምላኽ ክንኸሳ እንውዕል ልበየ ዝብል። ብጣዕሚ ኢኻ ትሓፍር ሓደ ሓደ ግዜ። ሓደ ግዜ ሓንቲ ሓፍቲ ክዛረባ ከለኹ፣ ተሕፍሩ ኢኹም ማሕበር ኣምላኽ። ብኣኻትኩም ብጣዕሚ እየ ዝሓፍር ኢላትኒ። ኣነ ግን በታ ማሕበር ሓፊረ ኣይፈልጥን። እታ ማሕበር ኣምላኽ ልዕሊ ዓቕማ እንዳገበረት እንዳናበየት እናኾለና ኢና ገሌና ነጉረምርም። ተመሊሱ ዘይመስግን ህዝቢ ኾነ። ግን ተገምጢላ ተሕፍሩ ኢኹም ኢላ። ፈልጡ ዲኹም? ንሱ ግና ዘሕፍር ኣምላኽ ኣይኮነን። ንሱ ዘሕፍር ነገር ኣምላኽ ኣይኮነን። ማሕበር ኣምላኽ ኣሕፊራ ኣይትፈልጥን እያ። ኣነ ንዓኻ ከሕፍረካ ይኽእል እየ። ኣነ ንዓኻ፣ ንዓኺ ከሕፍረኩም ይኽእል እየ። እታ ማሕበር ግን ኣይትሕፍርን እያ፣ ናይ ክርስቶስ እያ። እታ ማሕበር ኣይትሕፍርን እያ ፍጹም። ወናኒኣ ጎይታ ስለ ዝኾነ፣ እታ ማሕበር ናይ ጎይታ ስለ ዝኾነ፣ ወናኒኣ ጎይታ እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ናይ መወዳእታ ቃል ኣምላኽ በዚ ክበኩም፣ ኩላትኩም ነዚ ሓዝዎ። ቃል በረኸት እዩ። ነዚ ቃል እዚ ተኣመንዎ። ንሱ ነቶም ዝእመኖም እሙን ኣምላኽ እዩ። ዋላ ነቶም ዘይእመንዎ ከማን እሙን ኣምላኽ እዩ። ግን ዝያዳ ክቐርበካን ክበጽሓካን ትእመኖ ከለኻ እዩ። መዝሙር 55:22። መዝሙር ዳዊት 55:22። ጾርካ ናብ እግዚኣብሔር ደርብዮ፣ ንሱ ክድግፈካ እዩ። ንጽድቅኻ ሰንከልከል ክብል ከቶ ኣይሓድገካን እዩ። ሃሌሉያ፣ ሃሌሉያ። እግዚኣብሔር ሃቦ። ንሰባት ምጉርምራም ዘይኮነ፣ ጼርካ ዘሎ መንበሪኻ ኮይኑ ዘሎ ምሕረቱ ምዃኑ ተረዲእና፣ ነገራትና ንእግዚኣብሔር ኢና ንህቦ። ኣቱም ኩልኹም እትጽዕሩ፣ ጸር ዝኸበደኩም፣ ኣነ ከዕርፈኩም ናባይ ንዑ ስለ ዝብል።